ጓል 19 ክሊ ዕድመ እትርከብ ወጣት ቆልዓ እያ። ሂዋን ካብ ትሑት መናብሮ ዘለዎም ስድራ እያ ተወሊዳ። ሂዋን ኣብዚ ሕዚ እዋን ካልኣይ ብርኪ ቤት ትምህርቲ ተኽለ ስዋኣት ታሽዓይ ክፍሊ ትምሃር። ካብ ትምህርቲ ኩሉ ግዜ ብልጫ ትወስድ ተምሃሪት እያ። ዋላ እኳ ደኣ ብትምህርታ ንፍዕቲ እንተኾነት ናይ ኣዲኣ ጥዕና ኩሉ ግዜ የሻቕላ። ኣዲኣ ናይ ካንሰር ሕማም ተጠቃዒት እየን። ኣቦኣ ድማ ሊስትሮ ምፅራግ እዩ ስርሖም። ኣቦኣ እውን ብሊስትሮ ስራሕ ብዙሕ ስለ ዝገበሩ ብዙሕ ደንበኛ ኣፍርዮም እዮም። ከምኡ እውን ካልሲ ካርድ ሞባይል ብጎና ጎኒ ኣብኡ ዘርጊሖም ይሸጡ። ናይ ገዛ ሙሉእ ወፃኢ ናይ ትምህርቲ ሂዋን ሕክምና ናይ ኣዲኣ ከምኡ እውን ገዛ ኸራይ ካብ ሊስትሮ ዝረኽብዎ እዮም ዝሽፍኑ። ተቐማጢ ዋላ እኳ ገንዘብ ዝበሃል ኣይተርፎምን ካብ ኢዶም ናብ ኣፎም እዮም። ኣቦ ሂዋን ጓለይ ትምሃር ኣብ ጽቡቕ ደረጃ ትብጽሕለይ ጥራሕ እምበር ዋላ ለይትን ቀትርን ሰሪሐ ንስድራይ ምዃን ኣይስእንን ኢሎም ኩሉ ግዜ ንፈጣሪኦም እዮም ዘመስግኑ። ሂዋን ድማ ኣብ ትምህርቲ ንፍዕቲ ንኽትከውን ኩሉ ግዜ ይምዕድዋ። ሂዋን ንኣዲኣን ኣቦኣን ሓንቲ ከም ሓሙስ እያ። ኣዶ ሂዋን ብሰንኪ ሕማመን ክወልዳ ኣይከኣላን። ኣዶ ሂዋን ኩሉ ግዜ ንፈጣሪ ዝምሕፀንኦ ኦ ፈጣሪ ናይ ሂዋን መርዓ ጓለይ ከየርኣኻ እንዳበላ ናይ ኩሉ ግዜ ጸሎተን እዩ። ኣቦ ሂዋን ከምኡ እውን ኦ ፈጣሪ ሂዋን ጓለይ ትምህርታ ወዲኣ ስራሕ ሒዛ ውላዳ ንኽሓቁፍ ኣርኤኒ ኣቦይ ማዕሪ እናበሉ ፈጣሪኦም ኩሉ ግዜ የመስግኑ። ኣደ ሂዋን ግን ሕማመን እንዳበርትዕን ምስከደ ኣብ ትምህርቲ ዕንቅፋት እንዳፈጠረላ መፀ። ዋላ እኳ ደኣ ይኹን እምበር ሂዋን ዝሓለፈ ትምህርቲ ካብ መሓዙታ እንዳወሰደት እቲ ዝሓለፈ ትምህርቲ ምሸት ተጽንዖ እያ። ካብ ዕለታት ሓደ መዓልቲ ኣደ ሂዋን ጓለይ ሎማዓንቲ ትምህርቲ ኺዲ ኣነ ድሓን እየ ዘለኹ በላኣ። እሺ ኣደ መድሓኒትኪ ብኣገባብ ውሰዲ በለተን። ናብ ትምህርቲ እውን ከደት። ኣደ ሂዋን ግን ምስ ፈጣሪ እንግዲ ተመኺረን ኮይነን ሰብ ኣየድልየንን ቃንዛ በርቲዕወን ህይወተን ዓረፋ። ኣቦ ሂዋን ፍርቂ መዓልቲ ጊዜ ምስሕ